ቅድሚትክን እንዳተወድአ ፀጉርኽን እንዳተሰባበረ ካብ ስሩ እንዳተመሓወ ምንዋሕ ዝኣበየክን ወይን ካልኣይ እዚ ቅድሚትክን እንድሕር ደኣ ንውሽጢ ደኣቱ ሃልዩ ኮይኑ ሎማዓንቲ ንዓኽን ትኸውን ዘይትሕዘልክን መፅእ ኣለኹ ከምኡ ኸላይ ንኣወዳት ማለት እዩ እንድሕር ደኣ ፀጉርኩም ድረግፍ ሃልዩ ወይን ከዓ ዝበርሕ እንድሕር ደኣ ተሃልዩ እዛ ዘይቲ ከላይ ንዓኹም ትኸውን እያ ማለት እዩ ንኹሉ ብዘየፈላለያ ክትከውን ነቲኦም ኣብ ዝሓለፈ ቪድዮ ደተባባዕኹምኒ ኣጆኺ ኢልኩም ኩሉ ላይክ ዝገበርኩም ሳብስክራይብ ዝገበርኩም ሸር ዝገበርኩምለይ ኣዝየ ዘመስግነኩም እንድሕር ደኣ ሕጂ ከዓ ሓድሽቲ ትመፁ ተሃሊኹም ቤተሰብ ናይዚ ገዛ ክነኽብለኩም ይደሊ እንተገደደ ሕጂ ተደይረኸብኩም ኣብ ዝመፅእ ዘሎ ንዓኹም ዝጠቅም ስለትረኽቡ ማለት እዩ ላይክ ጌርኩም ሳብስክራይብ ከዓ ግበሩ ኢኹም ቅድሚ እዚ ቪድዮ ምጅማርኩም ክብለኩም ይደሊ ነቲኦም ብሓቂ ሳብስክራይብ ላይክ ዝገበርኩምለይ ግን ኣዝየ ዘመስግነኩም የቀኒየለይ ማለት እዩ ሰላም ከመይ ኣለኹም ደሓን ዲኹም ኣነ ኣምላኽ ይመስገን ፅቡቅ ኣለኹ ኣኽበረተይ ሎማዓንቲ ከዓ ብኻልእ ቪድዮ መፅእ ኣለኹ ማለት እዩ ብናይ ዘይቲ ክንሰርሕ ኢና ብሓንሳብ ኮይና ማለት እዩ ከምዛ ትሪኡኒ ዘለኹም ብሽጉርቲ ምምታር ጀሚረ ኣለኹ ምክንያቱ ኣብ ዝሓለፈ ቪድዮ ርኢኹም ኢኹም ቁሩብ ከምዚ ኣብሲልና ገለ እንዲና ተጠቂምና ነርና ናይ ሎማዓንቲ ከዓ ከየብሰልና ከመይ ጌርና ከም ንጥቀመላ ብሓንሳብ ኮይና ክንርኢ ማለት እዩ ሕጂ ቀይሕ ሽጉርቲ ወሲደ ኣለኹ ከምኡ ከዓ ኣብዚኣ ቀሪበ ኣለኹ ማለት እዩ ከምዚ ትሪእዎ ኣብ ወሱዳ ኣብ ዘለኒ ማለት እዩ ሓደ ማንካ እየ ኩሉ ወሲደ ከምኡ ከዓ ኣባዕኸ ኣለኒ ኣባዕኸ ከዓ ብጣዕሚ በቃ ገለ ዓይነት ድኾነ ማለት እዩ ከምኡ ከዓ እንታይ ኣለኒ ኣዝማሪኖ ኣለኒ ኣዝማሪኖ እዚ ኣምባሳደር ክብሎ ክእል እየ ኣነ ምክንያቱ ኣዝማሪኖ ኣነ ብጣዕሚ እየ ዝፈትዎ ምክንያቱ ፀጉሪ ብጣዕሚ እዩ ንዓይ ከምዚ ምሻሎ ኣብ ቅድሚተይ ፀጉሪ ኣይነበረንን ቅድሚ ሕጂ ፀጉሪ ንኸውፅእ ሓጊዝኒ እዩ ማለት እዩ ከምኡ ከዓ ክስታይ ኣለና ማለት እዩ ቅንፍር ኣለና ማለት እዩ እዚ ቆፅሊ ሒዘዮ ዘለኹ ከዓ ሽሙ ኣይፈልጦን እየ ግን ከምዚ ሩዝ ቀመም ሩዝ ንጥቀመሉ ገለ ከምኡ እዩ ማለት እዩ እሱ ኸላይ ፀጉርና ክነውሕ ብጣዕሚ ስለዝሕግዘና ሕጂ ነዚአን ኣብዚኣ ትሪእዎን ዘለኹም ኩላተን ማለት እዩ ሎማዓንቲ ክንጥቀመለን ኢና ከምዛ ትሪእዎ ፅርይቲ ዝኾነት ጥርሙዝ ኣብዚኣ ክንገብረን ኢና ማለት እዩ ንኩለን እዚ ዝነግረኩም ዘለኹ ከምዚ ፈትንዎ እሞኒ ብጣዕሚ ክትግረሙ ኢኹም እንድሕር ደኣ ግዜ ዘይተሃልይኩም ካልእ ክትሰርሑ እዚኣ ክትሰርሕዋ ትኽእሉ ኢኹም ፅብቕቲ እያ ማለት እዩ ሽጉርቲ ትፈልጡ ኢኹም ፀጉሪ ከም ዘንውሕ ማለት እዩ እዚ ኩሉ ተሓዋዊሱ ኸላይ ካብ ሓንቲ ንወስድ ካብ ኩሉ ክንጥቀም ንኽእል ኢና ማለት እዩ እንድሕር ደኣ ኣደይ ተብልኩም ኩሉ እዚ ወላ ክልተ እንድሕር ደኣ ተለይናኹም ክልተ ጌርኩም ክትጥቀሙ ኢኹም ናይ ግድን ኣይኮነን ኣነ ኩሉ ዝተጠቀምኩ ንስኹም ክትጥቀሙ ማለት እዩ ኣነ ኣብ ገዛይ ስለ ዝፀንሐኒ ኣነ ዝጥቀም ዘለኹ እንድሕር ደኣ ኣደይ ተብልኩም ወላ ብሓንቲ ክልተ ገለ ጌርኩም ክትጥቀሙ ኢኹም ማለት እዩ እሱ በቃ ከከም ዘለካ ኣብ ገዛኻ ገይርካ ማለት እዩ ናይ ግድን ኣይኮነን ክበዝሕ ሕጂ እንድሕር ደኣ ኦሊቭ ኦይል ሃልይኩም ኦሊቭ ኦይል ተጠቀሙ ኢኹም እንድሕር ደኣ እንተደይብልኩም ንዓኹም ድሰማማዓኩም ኣብ ገዛኹም ዘሎ ዘይቲ ክትገብሩ ትኽእሉ ኢኹም ናይ ኮኮናት እንድሕር ደኣ ተሃልይኩም ወይንካ ኦሊቭ ኦይል ተልይኩም ወይንካ ካስተር ኦይል ማለት እዩ ካስተር ኦይል ተልይኩም ካብኡ ጌርኩም ክትጥቀሙ ትኽእሉ ኢኹም ናይ ግድን ኣይኮነን ኣነ ዝጥቀመሉ ክትጥቀሙ ማለት እዩ እዚ እንድሕር ደኣ ተጠቂምኩም እዚ ኣነ ዝጥቀመሉ ዘለኹ ሓንሳብ እንድሕር ደኣ ፀጉርኩም ምንዋሕ ጀሚሩ ብዘይ ምቁራፅ በቃ ስኢሉ ክነዊሑ ግን እታ መጀመርያ ደላ ግን ክንሓልፋ ኣለና እሳ ከዓ እንታይ እያ መሲልኩም ፀጉርና እንድሕር ደኣ ተባላሽዩ ነይሩ ንክንዕርዮ ግዜ ክወስደልና እዩ ምክንያቱ ኣብ ዝሓለፈ ዝተሓተትኩሲ ኣብ ክንደይ ግዜስ ለውጢ የምፃልና ዝብል ነይሩ ሕጂ ከከም ዓይነት ፀጉርና እዩ ማለት እዩ እንድሕር ደኣ ፀጉርና ከምዚ ናተይ ሓመድ ትገብሮ ነርካ ብሕብሪ ብበርም ገለ መልታሲ ቀልጢፉ ክምለስ ኣይክእልን እዩ ኣትሊስትስ ወላ 6 ወርሒ ድዩ ወላ ዓመት ድዩስ ክወስደልኩም እዩ ከከም ዓይነት ናይ ፀጉርኩም እቲ ዝፀንሖ ማለት እዩ እንድሕር ደኣ ኣብ ፅቡቅ ኩነታት እንተሃልዩ ምሻሎ ቀልጢፍኩም ለውጢ ክትርእዩ ኢኹም ማለት እዩ
ሕጂ ከምዛ ዝረኣኽና ጽቡቓተይ እዚ ምስ ሰራሕናዮ ቀልጢፍና ኣይኮንና ናብኡ ከለና ክንጥቀመሉ ማለት እዩ። እዚ ትሪእዎ ዘለኹን ን5 መዓልቲ ኣቐሚጠየ ይቐኒየ። ን5 መዓልቲ ምስ ኣቐመጥኩ ሕጂ ከምዚ ጌርክን ክትዘቅዎ ኢኽን ማለት እዩ። ኣብኡ ከለኽን ግን ግብረ ኣቢልክን ክጥቀም ምክንያቱ ንቕድም ክበላላዕ ክኽእል ኣለዎ እንድሕር ደኣ ፅቡቅ ቅብኣት እንድሕር ደኣ እቲ ፀጉርናሲ ነቲ ፀጉርና ዘድልየና እንድሕር ደኣ ክንወስድ ተኾይናሲ ክቕኒ ክኽእል ኣለዎ ተባላሊዑ ሽዑ ንፀጉርናስ ይሕግዞ ማለት እዩ። ካብ ሽዑ ኣብኡ ከሎ ንገብሮ ማለት እዩ። ካልእ ከዓ እንታይ ክብለክ እንደልየ ፅቡቓት ፀጉረይተይ ናተይሲ ይርግፋሉ ትብላ ዘለኽን ኣዋልድ እንድሕር ደኣ ኣብ ሓፂር ግዜ ኮይኑ ክስታይ ክትገብራ ኣለክን ቫይታሚን ዲ ቸክ ክትገብራ ኣለክን እንድሕር ደኣ እመናኒ እንድሕር ደኣ ብዙሕ ኣብ ሓፂር እዋን ዝረግፍ እንድሕር ደኣ ተሃልዩ ናይ ቫይታሚን ዲ ንዓይ ቅድሚ ሕጂ ከምኡ ኣጋጢሙኒ ነይሩ እዩ። ቪድዮ ከማ ሰሪሐ ነይረ በቃ ክነግረክን ኣይክእልኒ ከምኡ ዓይነት ፀጉሪ እንድሕር ደኣ ተኸዲስዎ ከምዚ ኣሎ ድዩ ገለ ስጋብ ትብል ኢኻ ትኸውን ዝኾነ እንድሕር ደኣ ቫይታሚን ዋሕደ ተለይክን ዝገበርክን ተገበርክን ወላ ዝገበርክን ተገበርክን ኣብ ፀጉርኽን ኣነ ክነግረክን ማለት እዩ ወላ ሓንቲ ለውጢ ክተምፅእ ኣይትኽእላን ኢኽን እታ ቫይታሚን ዲ ከይተዓረየት ማለት እዩ። በቃ ንፀጉርኽን እንድሕር ደኣ ቫይታሚን ጎደል እንድሕር ደኣ ተሃልይክን ናይ ዲ ፀጉርኽን በቃ ምዝዝ ኢሉ ክኸይድ እዩ ማለት እዩ። ንዓይ ከምኡ ኣጋጢሙኒ ነይሩ። ሕጂ ግን ፀጉረይ ተዓርዩ በቃ እንተዘሪአክንሲ ድሓን ከርእየክን ደ ምገረመክን ካብ ክንደይ ዝወፆ ዝነበረ ሕጂ ግን ንእሽተይ እያ ትወፅእ ደላ ከምዚ ንእሽተይ ንእሽተይ ምሻሎ ኖርማል ንብሎ ዓይነት ክወፅእ ደለዎ ከምኡ እዩ ትወፅእ ደሎ ማለት እዩ። እስኻትክን ከዓ ቸክ ግበራ ኢኽን ፕሊስ እንድሕር ደኣ ከምኡ ዘጋጥመክን ሃልይኽን ማለት እዩ። ከምዛ ትሪኣኒ ዘለኽን ሕጂ ኣብዚኣ ጌርና ክንግምጥላ ኢና ማለት እዩ። ኣብዚ ዘለክን ክተቐምጦ ትኽእላ ኢኽን ኣነ ሕጂ እዚ ናይ ቅድም ዝጥቀመሉ ዝነበርኩ ናይ ዘይት እንዲ ሕጂ እንድሕር ደኣ ከምዚ ተሃልይክን ዝኾነ ናፃ ደኾነ ንመትሓዚ ዘይቲ ኣብኡ ክተእትዎ ትኽእላ ኢኽን ግድን ኣይኮነን ክትገዝኣ ማለት እዩ። ነዚኣ ትመስል ፀጉሪ ርእሰይ ቆኒነየ ነይረ ከምዚ ትሪኦ ዘለኽን ቁርብ ድርቕርቕ ኢሉ ኣሎ ሰዓል ከዓ ሓሚሙ ኣለኹ ከምዚ ትሰምዓኒ ዘለኽን ኣብ ጎረረይ ገልጠምጠም ዝበለ ድምፂ ማለት እዩ ምክንያቱ ሓሚመ ነይረ። ሕጂ ከምዚ ትሪኦ ዘለኽን ፅቡቅ ጌረ ኣለይ መለይ ክብሎ ኣይቀንኹን ማለት እዩ ግን ደሓን እዩ። ሕጂ ከምዚኣ ጌርና ክንለክ ክንጅምርና ማለት እዩ። ኣብ ንለኽዮ ቪድዮ ተቆሪፃትን ሓንቲ ቪድዮ እንታይ ትገብሮ ኢኽን ቅድሚ ምልካይክን ናብ ፀጉርክን እቲ ዘይቲ ቁርብ ኣውዕያ ኣቡለ ኢኽን ፅቡቓተይ ምክንያቱ እንድሕር ደኣ ተውዒኹኖ እቲ ዘይቲ ነቲ ናይ ቆርበትክን መናፊት ክኸፍተልክን ይኽእል እዩ። ሽዑ እቲ ናይ ምዝውዋር ደም ስለ ዝባራበር ገለ እቶም ውሃየታት እቲ ፀጉርክን ብስነ ስርዓት ክረብል እዩ ማለት እዩ። ከምዚ ክፍትፍት ብል እሞኒ ንፀጉርክንሲ ንኽነውሕ ይሕግዞ እዩ ማለት እዩ። ኣብ ቆርበትክን ግብረ ኣቢልክን ከዓ ማሳጅ ፅቡቅ ጌርክን ክትገብሮ ኣለክን። ሕጂ እንድሕር ደኣ ከምዚ ጌርክን ምስ ወዳእኽን ከላይ እንታይ ግበራ ኢኽን ፅቡቓት ማይ ውዑይ ጌርክን ኣይትሓፅብዎ ኢኽን ማይ ውዑይ ጌርክን ፀጉርክን እንድሕር ደኣ ትሕፀብኦ ተኮይንክን እቲ ናይ ተፈጥሮ ቅብኣት ክኸይድ እዩ ማለት እዩ። ሽዑ እንታይ ይኸውን ፀጉርክን ናብ ናይ ደረቕ ይጋለፅ ማለት እዩ። ከምዚ ፀጉርክንስኒ ከምዚ ምሻሎ በቃ ወዝ ደይብሉ ወይ ከዓ በቃ ከምዚ ደረቕ ፀጉሪ ምሻሎ ጨብረረር ገለ ይድብል ማለት እዩ። ሕጂ ስኻትክን እንታይ ትገብራ ቁርብ ዝሕል ዝበለ ማይ ጌርክን ተሓፀቦ ኢኽን ፀጉርክን ማለት እዩ። ካልእ ከዓ ምስ ተሓፀብኩኖ ከዓ ዝኾነ ዘይቲ ጌርክን ኣብ ፀጉርክን ድሓር ከዓ ኣብ ጫፍ ጫፉ ከዓ እንታይ ትገብሮ ባዝሊን ወላ ባዝሊን ድሕር ደኣ ተልይክን ወላ ባዝሊን ክትገብራ ክትክእል ኣለክን ኣብ ክልተ ዲኽን ገለ ከዓ ቁንን ተብሎ ነቲ ፀጉርክን ምሽ ንፅባሓይቱ እንድሕር ደኣ ፍታሕ ኣቢልክኖ ፀጉርክን ከም በቃ ፅቡቅ ይድኸውን ማለት እዩ። ሕጂ ኣነ ብዚ ትሪኦ ዘለኽን ወላ ሓንቲ ሓዊ ዝበሃል ኣብ ፀጉሪ ኣይተጠቀምኩን ደለኹ በዓሉ ከምኡ ስለ ዝገብሮ ከምዚ ልምሽ ይድብል ማለት እዩ ቅልጥፍ ኢሉ እንተደይ ኮይኑ ምን ናተይ እንድሕር ደኣ ከምኡ ኢለ ገዲፈዮ ፀጉረይ ቡፍ ይድብል በቃ ከም ገለ ምሻሎ ምእላይ ደኣ ቤካ ኣብ ቪንተር ስለ ዝኾነ ሕጂ ከዓ ብዙሕ ሓዊ ኣይተብዛሓ ኢኽን ንፋስ ከዓ ኣይተርሞ ኢኽን ባዕልኽን ፕሮቴክት ግበሮ ኢኽን ፀጉርክን ኣብ ክልተ ቁኑን ኣቢልኦ ጀብጀብ ቁኑን ኣቢልኦ ኣነ ሕጂ ዳርጋ ብዙሕ ኣይጥቀምን ሓዊ ኣብ ብፍላይ ከዓ ኣብ ቪንተር ኣይጥቀምን እየ ማለት እዩ። ዝኾነ ገይረ እየ ድኸይድ ናብ ስራሕ ወላ ይኹን ወላ ክወፅእ ተኾይነ ደስ ንፋስ ከምዘይሃርሞ ገብር እየ ማለት እዩ። ሕጂ ከምዚኣ ጌርና ንኩላሃ ኣባፂሕና ኣለና ማለት እዩ። ሕጂ ከምዚኣ ጌርና ምሽፋን ጥራይ እትተርፈና ማለት እዩ ፅቡቓተይ
ናይ ሎማዓንቲ ቪድዮ ፈቲኹና ክትኮና ተስፋ ይገብር ማለት እዩ። ናብ ካልኦት ሰባት ከዓ ሸር ግበራ ኢኹም ማለት እዩ። ናይ ቅድሚ ሕጂ ብጣዕሚ ሸርገምኩምለ ኢኹም ሕጂ ከዓ ከምኡ ክትገብሩለይ ተስፋ ይገብር ማለት እዩ። ሕጂ ከምዚኣ ትሪእኒ ዘለኹም ኢደይ ብጣዕሚ ቅብኣት መሊእዎ ኣሎ ማለት እዩ። ብጣዕሚ ምልእ ኣቢለየ ዘለኹ ቅብኣት እምበኣር ከ ፅቡቓተይ ናይ ሎማዓንቲ ነዚኣ ትመስል ነይራ። ኣብኣ ከለኹ ከዓ ሓንቲ ከርእየኩም እየ ማለት እዩ። ፀጉረይ ከምዚ ምስ ተሓፀብኮ ዝኾነ ጨና ከይህልዎ ማለት እዩ። እንድሕር ዳኣ ጥዑም ጨና ዘይስማዓኩም እንድሕር ዳኣ እንተኮይንኩም በዚኣ ጌርኩም ክትጥቀሙ ትኽእሉ ኢኹም ማለት እዩ። ትሪእዋ ዘለኹም እዚኣ ሓንቲ ፅዕድውድ በለት ሓንቲ ከዓ ብጭውድ በለት በበይኑ እዩ እቲ ጨና ማለት እዩ። ደሓን ግን ኩሉ ሓደ ኢላ ዳርጋ እዚ ናይ ፃዕዳ ሽጉርቲ ቅብኣት ማለት እዩ። ኣብ እንዳዓረብ ወይ ከዓ ኣብ እንዳሓበሻ ክትገዝእዎ ትኽእሉ ኢኹም። ኣነ ኣብ እንዳዓረብ እየ ዝገዝኦ ንደቀይ ይጥቀመሎም እየ። ሓንቲ ጥራይ ከማና ክልተ ጥራይ ኣይኮናን ዘለዋኒ ንዓይ ብዙሕ እየ ዝገዝእ ማለት እዩ። ኣነ ዝፈተኽዎን ወላ ናይ ካልእ ኣሎ እንድዩ ናይ ኮኮናት ገለ ኣሎ እንድዩ ኣነ ግን እዘን ናይ ፃዕዳ ሽጉርቲ እየ ፈትየየን ማለት እዩ። ንስኻትክን ከዓ ነዚኣ ፈትናያ ኢኽን ናይ ሎማዓንቲ ብዚኣ ክትኣኽለና እያ ፅቡቓተይ ስለ ዝተኸታተልክና ኣዝየ ዘመስግነልክን ባይ ባይ